الحمد لله رب العالمين، وأصلي وأسلم على المبعوث رحمة للعالمين محمد بن عبد الله وعلى آله وصحبه الغر الميامين، أما بعد، خبركم أحوات خبركم أحد. السلام عليكم ورحمة الله وبركاته. نايلوم درسنا إن شاء الله حديث من بلع سران شمونتن كتاب أحاديث الأربعين النووية. يقول هذا الحديث، هذا حديث زيبل، حديث 28، عن أبي نجيح العرباض بن سارية رضي الله عنه قال: وعظنا رسول الله صلى الله عليه وسلم موعظة وجلت منها القلوب وظرفت منها العيون، فقلنا: يا رسول الله، كأنها موعظة مودع فأوصنا. قال: أوصيكم بتقوى الله عز وجل والسمع والطاعة، وإن تأمر عليكم عبد حبشي فإنه من يعش منكم فسيرى اختلافا كثيرا، فعليكم بسنتي وسنة الخلفاء المهديين الراشدين تمسكوا بها وعضوا عليها بالنواجذ، وإياكم ومحدثات الأمور، فإن كل محدثة بدعة وكل بدعة ضلالة. إذا حديث زي ترقم ناتو العرباد بن سارية يبل رضي الله عنه ربي يرضي له، رسول صلى الله عليه وسلم موعظة هبنا إذ موعظة خاء وإذا سبكت زي نلبي زفره نيرو وجلت منها القلوب عينتون نبيعو سلزي انتعيلنا يا من الرسول، يا رسول الله، إذا موعظة خاص موعظة ناي أفاناوي تمثل اللاموني مخرن حدرنها بنا فأوصينا إلنا يو سخاء أوصيكم بتقوى الله عز وجل. تقوى الله كب الله كتفرهن أمونغوهمن أمونغو قطاعهن مكالاخلا نخد قبرو أمخركم سمع تمعززون ولاون حاد حابشا باريهن يمرحكم نويح زنبركو بزح كرئيو بزح فلليات كرئيو ስለዚ ሱናናተይ መገድናተይ ቀጣቢልኩም ሓዙ ከምኡውን መገድቶም ኩለፋ ራሽዲን ልማህዲይን ዝበሃሉ ማለት እቶም ድሕሪ ነቢና ሙሓመድ صለ ላሁ ለ ወሰለም 30 ዓመት ሰይድና ኣብበከር ዑመር ዑስማን ወዓሊ ኣከታቲሎም ዝመፁ ኩለፋ እዚኦም ናቶም ሱና ናቶም መገዲ ሒዝኩም ክዱ ቀጣቢልኩም ደኣ ሓዝዎ ኢኹም በስናንኩም ውን ንኸሱ ካብ ሓድሽ ነገራት ከዓ ተጠንቀቑ ካብ ሓድሽ ሕደሳታት ኣብ ዲን ዝኣቱ ማለት እዩ ተጠንቀቑ። ምክንያቱ ዝኾነ ሓድሽ ነገር ኣብ ዲን ሕደሳ ንክትገብር ቢድዓ እዩ፣ ዝኾነ ቢድዓ ኩሉ ቢድዓ ከዓ ጥፍኣት እዩ ኢሎም ነቢ ስለ ላሁ ዓለይሂ ወሰለም። እዚ ሕፅር ዝበለ ትርጉም ክኸውን ከሎ እንሻ ላ ኣብቲ ነዊሕቲ እንተና ክንኣቱ ቀዳማይ ነገር እዚ ሓዲስ እዚ ክረአ እንከሎ ዓብ ሓዲስ ዓብ ምክሪ ዝሓዘ እዩ። ለኣኑ ኣነቢ صለ ላሁ ለ ሰለም ነቶም ሰሓባ ብተቕወላህ መኺሮሞም ተቕዋ ንክገብሩ መኺሮሞም ፍርሃት ረቢ ንክህልዎም እዚ ብድሕሪ ምሕታት እቶም ሰሓባ ዝመፀ መልሲ ስለ ዝኾነ እሞ ያ ረሱላ ላ ተዋሰየና ሕድሪ ሃበና ለበዋ ሃበና ኢሎም ምስ ሓተቱ እነቢ ስ ሰለም እውን በዚ ተላብዮም ማለት እዩ። እሱ ከዓ ተቐንዲ ነገር ኩሉ ግዜ ካብ ኣላ ስብሓን ወተዓላ ፍርህን ንኣላ ስብሓን ወተዓላ ዝኣዘዙ ምእዛዝን ክርከብ ኣለዎ። ድሕሪኡ ከዓ ጣዓት ውላት ልእሙር ነቶም መራሕቲ እስልምና እውን ንዕኦም ክትምእዘዝ ሓደ ኢት ክትከውን መገዲ ሱና ሒዝካ ክትከይድ ካብ ሓደሳታት ዘበለ ኣብ ዲን እውን ንኸይትእቱ ካብኡ ንኽትጥንቀቕ እዚ ሓዲስ እዚ ስለ ዝጠቅስ ኣገዳሲ ዝኾነ ሓዲስ እዩ። ምክንያቱ በዚ ምክሪ እዚ እንተደኣ ቀጢልካ ከድካ ከም ውልቀ ሰብ ይኹን ከም ማሕበረሰብ ከም ዓዲ ከም
እማ ኩሉስ ተዓዊትካ ማለት እዩ። እንተ በዚ ምክሪ እዚ ናይ ነቢ ሙሓመድ ስ ሰለም ምክሪ እተ ቀጢልካ ከይድካ ኣብ ኣዱንያኻን ኣብ ኣኼራኻን ዓወት ረኺብካ ማለት እዩ። እዚ ምክሪ እዚ እውን እዚ መውዒዛ መሃብ ከዓ ናይቶም ዑለማ ናይቶም ዳዕዋ ዘካይዱ ሰባት ሞያ እዩ እሞ ከዓ ኩሉ ግዜ ነቲ ህዝቢ ክመኽርዎ ኣለዎም፣ ነሲሓ ክህብዎ ኣለዎም፣ መዘኻኸሪ ክህቡ ኣለዎም፣ ንሰብ እውን ልቦም ንኸተርክሱ ክፍትኑ ኣለዎም ማለት እዩ። ምክንያቱ እዚ ምትርካስ ልቢ እዚ መውዒዛ እዚ ኣድላይ እዩ። ምክንያቱ ኣላ ስብሓን ወተዓላ ሰብ በዓል ሰናይ ሰናይ ክፈሪኹ ምዃኑ በዓል እከይ ድማ ክቕፃዕ ከም ምዃኑ በዚ ሰብ ክተዘኻኽር ከለኻ ልቡ ተተርክሶ ናብ ኢማን እውን ትመልሶ ማለት እዩ። እዚ ዋዓዝ እዚ እውን ኣብ ቁርን ተዳሪእና ኣላ ስብሓን ወተዓላ ነቢና ሙሓመድ ስ ሰለም መውዒዛ ንኽህብ ነቶም ዝጋግእዩ ዘለዉ ሓቢርዎም እዩ። يقول الله سبحانه وتعالى أعوذ بالله من الشيطان الرجيم أولئك الذين يعلم الله ما في قلوبهم فأعرض عنهم وعظهم وقل لهم في أنفسهم قولا بليغا زيوم ثم منافقين يوم مالتي الله سبحانه وتعالى زيوم سبات زيوم تقاق يوم كله مخرخ وهابوهم زلوهم كنقروهم زلوهم بمضعات ويتاه كفرارهوهم زلوهم الله سبحانه وتعالى أنه أبز آية زي أحبه. ويقول الله سبحانه وتعالى في آية أخرى أدع إلى سبيل ربك بالحكمة والموعظة الحسنة زي تزازي ونمن نبينا محمد صلى الله عليه وسلم نقول له سعابي علم زله وبزيادة دماني دعوة نخبر دعوة نفس دماني موعزة حسنة سناي موعزة زله خوه كم زله حجيتي قدام موعزة ኣድላይ እዩ። ምክሪ ስለ ዝኾነ ስብከት ወይ ከዓ ንሰብ ንር ምምራሕ ስለ ዝኾነ እቲ መውዒዛ ክትህብ ከለኻ ድማ ሱቂኢልካ ኣይኮነን እንታይ ደኣ ክትመርፅ ኣለካ ማለት እዩ። እቲ ትዛረቦ ነጥቢ ትዛረቦ ጉዳይ ሰብ ዘድሊ ክኸውን ኣለዎ። እቲ ህብረተሰብ እንታይ ከም ምኳኑ እንታይ ጎዲልዎ ኣሎ ፈሊጥካ ነቲ ጉደት ዘሎ ከተመላኣሉ ኣለካ። እንተ ደኣ ግን ዘይትፈልጦ ህብረተሰብ ተደ ኮይንካ ወይ ከዓ ኣብ ክንዲ ኣብቲ ጉድለታት ዘለዎ ክትክዕርኸም ዘለዎ ትዛረብ ካልእ ዘየእትዎ ነገር ምስቲ ህብረተሰብ ተደላይነት ዘይብሉ ወይ ከዓ ኣንፃሩ ዝኾነ ኣብ ሃብታም ህብረተሰብ እንተ ትዛረብ ኣለካ ብዛዕባ ናይ ሰደቃን ዘካትን ክትዛረብ ቅቡል እዩ። ላኪን ድኻታት እንተ ኮይኖም ድማ ዘለዎም ዘይብሎም ዘካት ኣውፅኡ ዘካት እኮ ከምዚ እዩ ከምዚ ኢልካ ክትዛረብ ኣብ ኢዶም ሓንቲ ዘይብሎም ከሎዎም እንታይ ክብልካ እዚኦም ስና ዘይረኸብና ሕጅስ ብዛዕባ ዘካት ዛረብና ንሕና ንቕበል ዳኣ እምበር ንህብ ኣይኮናን ኢሎም እውን እዚ ስምዒት ስለ ዘለዎም እቲ ሙዒዛናካ ኣይክቐበልዎን እዮም ማለት እዩ። ስለዚ እቲ ህዝቢካ እንታይ ከም ምዃኑ ፈሊጥካ እንታይ እንታይ ከም ዘድልዮ እንታይ እንታይ ጉድለት ከም ዘለዎ ርኢኻ ምርጭ መሪፅካ ኢኻ ክትዛረብ ዘለካ። ዳሕራይ ትዛረብ ከለካ ድማ ትዛረቡ ዘለካ ቋንቋት፣ ትዛረቡ ዘለካ ወዳደቓ ቃላት ከመይ ክኸውን ኣለዎ ማለት እዩ። መሪፅካ ክኸውን ኣለዎ ምእንቲ ትሰብ ክርዳእ ሰብ ልቡ ንኽትርክስ ሰብ እውን ትትብሎም ዘለኻ ብደንቢ ተረዲእዎም ክዓግቡ እስ ኩሉ ኣድላይ ስለ ዝኾነ ሕጂ እንታይ ክትገብር ኣለካ ማለት እዩ። ልክ እነቢ ስ ሰለም ሕጂ ኣብዚ ሓዲት እዚ እንታይ እዩ ዝብል ዘሎ ሰሓቢ ወዓظና ረሱሉ ላ ስ ሰለም መውዒظة በሊغ ምን ልበላغ ወየቁል ስብሓ ወቁል ለሁም ቀውላ በሊغ ኢዘን እቲ ዘረባስ ፅሩይ ዘረባ ክኸውን ኣለዎ፣ ፅፉፍ ዘረባ ክኸውን ኣለዎ፣ ሰሓቢ ዘረባ ክኸውን ኣለዎ ማለት እዩ። ስለዚ ክተብፅሖን ከለካ ነቲ መልእኽትስ ብፅፉፍ ኣበፃፅሓ ጌርካ ብፅሩይ ቋንቋ ጌርካ ዘመስጥ ዘረባ ጌርካ ክትዛርብ ከለካ እቲ ዝሰምዕ ደስ ይብሎ ማለት እዩ። ንክሰምዕ እውን ምስኻ ንክቕፅል ከዓ እየተባብዖ ከምኡ እውን እቲ መውዒዛ ግዜ ክምረፀሉ ኣለዎ ሙናስብ ዝኾነ ንኩሉ ዝኸውን ማለት እቲ ግዜስ ሓድሓደ ግዜ ስራሕ ክኸውን ከሎ ሰብ ናብ ስርሑ ሽግርግር እናበሉ ከሎ ኣብዚ ሰዓት እዚ ሙዒዛ ክትብ ከለካ ምናልባሽ ብዙሕ ሰብ ኣይሰምዓካን ልቡ ፍርቁ ምሳኻ ፍርቁ ድማ ኣብ ደገ ስለ ዝኾነ ሕጂ እቲ ሰብ ኣብቲ ግዜ ህድኣቱን ኣብቲ ግዜ ርግኣቱን ብዙሕ ስራሓ ዘይብሉ እዋን ግዜ ዕረፍቲ ኣብኡታት ክትመርፅን ከለካ ፅቡቅ ይኸውን ማለት እዩ። ነቢ ስ ሰለም እዛ ሙዒዛ ክዋ ከሎ ሕጂ እንታይ መዓስያ ነ ድሕሪ ፈጅሪ እያ ነራ እቲ ግዜ ናይ ነቢና ሓመድ ሰለም ተዳሪእና ከዓ ሰብ ብእዋኑ ደቂሱ ፅቡቕ ብምሉእ ለይቲ ደቂሱ ፈጅሪ ብእዋኑ ተሲኡ ፍሬሽ ዝትስእ ማለት እዩ። ሕጂ ድሕሪ ፈጅሪ ድቃዕ ዝበሃል ኣይነበረን
ጥቃስ ዝበሃል የለን ትኽስክስ የለን ኩሉ ንምንታይ እዩ ዝዳሎ ላስ ሓድሽ መዓልቲ ንስራሕ ስለ ዝዳሎ ሕጂ ድሕሪ ፈጅሪ ፅቡቕ ግዜ እዩ ነይሩ ማለት እዩ ሰብ ኣዕሪፉ ካብ ድኻሙ ካብ ኩሉ ነቢ ስ ሰለም ኣብዚ ሰዓት እዚ ሂብዎም ማለት እዩ። ከምኡ ውን እታ መውዒዛ ክትባን ከለኻ ብጣዕሚ ነዋሕ ክትከውን የብላን ምስቲ ኣርእስታን ምስቲ ኩነታት ተሰቃረበት ክትከውን ኣለዋ። النبي صلى الله عليه وسلم يبل إن طول صلاة الرجل وقصر خطبته مئنة من فقهه فأطيل الصلاة وأقصر الخطابة فإن من البيان سحرا حديث زنتهي مالتي نوحتنا صلاة حصرتنا خطبة مدرة زي انت إذر إيكا يبل النبي صلى الله عليه وسلم فقه فلتة نايتي سبي إذر إيكا ስለዚ ሰላት ክትሰግዱ ከለኹም ተንዋሕኩምሞ ኹጥባ ክትቡን ከለኹም እታ ኹጥባ ተሕፀርኩምማ እዚ እዩ ፅቡቕ። ምክንያቱ ሕፅር ዝበለ ተዛሪብካ ብሩህ ዘረባ ተዛሪብካ ፅፉፍ ዘረባ ተዛሪብካ እዚ ሕጂ ሰብ እኹል እዩ። ስለዚ እንተ ደኣ ነዊሑ ተቐዳማይ ትርስዖ በቲ ካልኣይ ትድምስሶ ስለ ዝኾንካ ስለዚ እታ ኹጥባ ወይ ከዓ እታ መውዒዛ ክትባን ከለኻ ትረቦ ነዋሕ ክትከውን የብላን ትረቦ ድማ ሓፃር ክትከውን የብላን። ግን እንታይ ክትከውን ኣለዋ ማእከለይቲ ኮይና ምስቲ ክትዝብና ምስቲ ርእስታን ምስቲ ኩነታትን ምስቶም ሰማዕትን ትሳነ ክትከውን ኣለዋ ማለት እዩ። እዚ መውዒዛ ዝህብ ሰብ እውን እቲ ናቱ መውዒዛ እቲ ናቱ ምኽሪ እቲ ናቱ ስብከት ቅቡል ክኸውን ብዙሕ ነገራት ከማልእ ኣለዎ። ስቑኢልካ ኣይኮነን ያ ዝኾነ ሰብ መውዒዛ ሂቡ ዘረብኡ ኣብ ልቢ ሰብ ዘይበፅሕ ሰብ ኣሎ ወላ ውን ዕልሚ ይወሃብ ወላ ውን ፍልጠት ይወሃብ። ላኪን እዚ ነገር እዚ ተውህቦ ናይ ጎይታ እዩ። ናይ ኣላ ስብሓን ወተዓላ ሰባት ኣለዉ። ኣላ ስብሓን ወተዓላ እቲናቶም ንያ ርኡ እቲናቶም እክላስ ርኡ እውን ተቐባልነት ከም ዝረኽቡ ይገብሮም ማለት እዩ። ዝኾነ ኮይኑ እቲ ክተም ከማልኦ ዘለዎ እዚ ዳዕዋ ዝገብር ሰብ መውዒዛ ዝህብ ሰብ ትዛረቦ ዘለዎ ዘረባስ ብኡ ዝኣመን ክኸውን ኣለዎ። ምክንያቱ እንተ ደኣ እስኻ ካብ እምነት ትበጊስካ ትዛረብ ኣለካ ኮይንካ ዘረበኻ እውን ኣብ ልቢ ክበፅሕ ይኽእል ማለት እዩ። ልካ ከምቲ ኣናይሓት ተክላ ለይሰት ከናይሓት ሙስታእጀራ ዝበሃል ማለት ውላዳ ስኢናን ቤተሰባ ስኢናን እትበክል እተእውን ከምታ ተኻሪኻ ደምፃኣ ንኽተእውየልካን ኩሉ ሓደ ኣይኮነን። ስለዚ እቲ ኣውያት እውን እታ ዝሞታ ሰብ ክተእውን ከላ እንታት ብገንዘብ እተእውን በበይኒ እዩ ኢሎም። ስለዚ እቲ ጉዳይ ካብ ልብኻ ተበጊስካ ክትብሎም ከለኻ ኣብ ልቢ ይወቅዕ ማለት እዩ። ስለዚ ኣብዚ ሓዲስ ንሪኢና ወጂለት ሚንሃ ልቁሉብ ኢሎም እዞም ኣስሓብ ነቢ ስ ሰለም ማለት ልብታትና ኩላ ፈጥፍጥ ኢላ ፈሪሃ ወተረፈት ሚንሃ ልዑዩን ዓንትና እውን ጠረብረብ ኢላ ነቢዓ ኢሎም። እዘን እንታይ ማለት እዩ እቲ ነቢ ስ ሰለም ዝውፅኡ ዝነበሩ ቃላት ኩሉ ካብ ልቢ ዝነቐለ እዩ ነይሩ ብኡ ዝኣመኑ። ከምኡ ውን እዚ ዝዛረብ ዘሎ ልቢ ኩሉ ግዜ ፅሩይ ርቢ ፃዕዳ ልቢ ክኸውን እከሎ እዚ ከዓ ተቐባልነት ንክረክብ ዕድል ይህቦ ማለት እዩ። ከምኡ ውን እዚ ዝዛረብ ዘሎ ኣብነት ክኸውን ኣለዎ። ፅኑዕን ፅሩይን ቁኑዕን ኣብነት ክኸውን ኣለዎ። ምክንያቱ እንተ ደኣ እሱ ነቲ ዝብሎ ዘሎ ዘይተግብር እንተ ደኣ ኮይኑ ሰብ ኣይክቕበሎን እዩ። كما قال الله سبحانه وتعالى تأمرون الناس بالبر وتنسون أنفسكم وأنتم تتلون الكتاب أفلا تعقلون سبسي خير قبر ناولكم نفسكم ترسعوا كتاب ننبكم كلهم قربوا كي تردون إلى الله سبحانه وتعالى منينة أهل الكتاب ثم أيهدوا أبيان يخونوا كريستيان يخونوا بعلم نسبنا مخورون نسبنا مرهم كله قلن السوما بقيقا نخوتكم ስከፉ ይነበሩ። ስለዚ ኣላ ስብሓን ወተዓላ ብዛ ኣያ እዚኣ ገይሩ ገሲፅዎም ማለት እዩ። ወየቁል ላ ስብሓን ወተዓላ ፍ ኣዕዝ ብሎም ሸይጣን ረጂም ያ አዩሃ ለذነ ኣመኑ ሊማ ተቁሉነ ማ ላ ተፍዓሉን ከቡረ መቅተን ዕንዳ ላሂ ኣን ተቁሉ ማ ላ ተፍዓሉን። እንቱም ምእመናን እንቱም ብኣላ ዝኣመንኩም ስለምንታይ ኢኹም ዘይትገብርዎ ትብሉ? እዚ ከዓ ቅድሚ ጎይታ ፅሉእ ዝኾነ ነገር እስኻ ዘይትገብሮ ነገራት ክትብል ከለኻ ክገብሮ እየ ክትብል ከለካ ዘይትገብሮ ብቓልካ ጥራይ ክኸውን ከሎ ኣብ ግብሪ ዘይተተግብሮ እተ ኮይንካ እዚ እቲ ኣላ ስብሓን ወተዓላ ትፀልዑ እዩ። ኣብዚ ሓዲስ እዚኣ ኣስሓብ ነቢ እቲ ምኽሪ ናይ ነቢና ሙሓመድ ስለ ላሁ ለ ወሰለም ከመይ ገሮም ገሊፆሞ ከኣነሁ መውዒዘቱ ሙወዲዕ ኢሎም ማለት እዛ ምኽሪ ኻስያ ረሱሉ ላህ ናይ
ዘፋኑ ዘሎ ሰብ ትመስል። ስለዚ እንተ ደኣ ዘፋኑ ኮይኑ ምውዒዘት መወድዕ ማዓና ከምዚ ሓደ ሰብ ንክምውት ወይ ከዓ ገያሻይ ድሕሪ ሕጂ ዘይትሪኦ ክላቦወካ እንከሉ ኣፅንዑ ዝላቦወካ ሕጂ እዛ ንቦዋናትካስ ብጣዕሚ ፅንዕት እያ ረሱሉ ላ እሞኒ ከኣነሃ መውዒዘት መወድዕ ኢሎም ወነቢ ስለ ላ ለ ሰለም እውን ከምዚ ገይሮም ኣብ ሓጅ ከምቲ ዝጠቕሱሉ ዓሊ ላ ኣልቃኩም ባዕድ ዓሚ ሃ ምናልባሽ ድሕሪ ዛ ዓመት እዚኣ ዓይነ ራኸብ ንኸውን ዓይነ ረኣየ ንኸውን ኢሎም እነቢ ስለ ላ ሰለም እቲ ደዕዋናቶም ኣቕሪቦሞ ማለት እዩ። ስለዚ እንተ ደኣ ሓደ ሰብ ምናልባሽ ብድሕሪ ሕጂ ዘይረኽበካ እንተ ደኣ ዝመስሎ ኮይኑ ኩሉ ክነግረካ እዩ ዝደሊ ኣትሪሩ ድማ ዝነግረካ ማለት እዩ። ስለዚ እቲ መውዒዛ ናይ መወድዕ ክኸውን ከሎ ሓያሊ ዝኸውን ማለት እዩ። ኩሉ ከማልእ እውን ይደሊ። ኣብዚ ሓዲስ እዚ እውን እንታይ ንርኢ? ብልፀት ናይቶም ቀዳሞት እቶም ኣስሓብ ነቢ ብፅት ነቢና ሙሓመድ ስ ሰለም ክሳዕ ክንደይ ፅሩይ ልቢ ነይርዎም፣ ክሳዕ ክንደይ ፅሩይን ንፁህን ነፍስታት ነይርዎም። ቃል ነቢ ሙሓመድ ስ ሰለም ክሰምዑ ከለዉ ክሳዕ ክንደይ ምዝ ዝረባዚ እቲ ልቦም ይገላበጥ ነይሩ፣ ኣዓይንቶም ይነብዕ፣ ፍርሃት ይኣትዎም ነይሩ። እዚ ኩሉ የርእየና ማለት እዩ። ምክንያቱ ከምቲ ኣላ ስብሓን ወተዓላ ዝበሎ إنما المؤمنون الذين إذا ذكر الله وجلت قلوبهم وإذا تليت عليهم آياته زادتهم إيمانا وعلى ربهم يتوكلون إنما المؤمنون الذين إذا ذكر الله وجلت قلوبهم وإذا تليت عليهم آياته زادتهم إيمانا وعلى ربهم يتوكلون إذن እቶም ሙእሚኒን ብሓቂ ዝበሃሉ እንተ ደኣ ኣላ ስብሓን ወተዓላ ክዝክር ሰሚዖም እቲ ልቦም ይፈጥፈጥ ዝብል ነይሩ። ኣያት ኣላ ስብሓን ወተዓላ ክቅራእ እንተ ደኣ ሰሚዖም ድማ ኢማን ውስኾም ነይሩ እማ ናብ ጎይታ ድማ ይወከሉ ነይሮም። ኢዘን እዞም ኣስሓብ ነቢ ትሪእዎም ዘለኹም ክሳዕ ክንዲ ዝምስ ናይ ነቢና ሙሓመድ ስለ ላ ሰለም ምክረታት እቲ ልቦም ብፍርሂ ጥራይ ኣዓይንቶም ብንብዓት ጥራይ ይምላእ ነይሩ ማለት እዩ። ስለዚ እዞም ከምዝኣመሰሉስ ዓብ ብልፀት ነይርዎም፣ ኢማኖም ዓብኡ ነይሩ። ስለዚ ነዚኦም ሲ ክንፈትዎም እዩ ዝግብአና፣ መገዲናቶም ክንስዕብ፣ ፅቡቅ ክንዝክሮም እምበር ብሕማቕ ክንዝክሮም እውን የብልናን ማለት እዩ። ምክንያቱ እዚኦም እቶም ምሩፃት ዝኾኑ ኣስሓብ ነቢይ ብፅሑት ነቢና ሙሓመድ ስ ሰለም ዝኾኑ እቶም መንገዲ ሒዞም ዝኸዱ ዝነበሩ ነቢና ሙሓመድ ስ ሰለም የማናይ ኢዱ ኮይኖም ፀጋማይ ኢዱ ኮይኖም ተደጋጊፎም ነቲ እስልምና ዝዝርግሑ ዝነበሩ ስለ ዝኾኑስ ክንፈትዎም እዩ ዘለና። ምክንያቱ ፅቡቕ ታሪክ እዮም ኣፅኒሖምልና። ፅቡቕን ብሉፅን ሃይማኖትን ተሰኪሞም ናብቶም ድሕሪኦም ዝስዒቦም ዝመፁ እውን ብፅቡቕ ኣከባቢዮም ኣመሓላሊፎም ማለት እዩ። ኣብዚ ሓዲስ እዚ እቲ ዝዓበየ ወስያ እንተደኣ ርእናዮ ወስየት ተቕዋላህ ዝበሃል ካብ ጎይታ ፍርሂ ክህልወካ ካብ ኩሉ እቲ ንጎይታ ዘቆጥዕን ንጎይታ ዘይፈትዎ ነገራትን ካብኡ መከላኸሊ ክትገብር ማለት ሓራም ዘብኡ ጎይታ ዘይፈትዎ ዘብኡ ካብኡ ክትርሐቕ እሱ ዝኣዘካ ድማ ክትምእዘዝ ከለኻ እዚ እዩ ተቕዋ ዝበሃል ፍርሃት ረቢ ዝበሃል ናይ ብሓቂ። ስለዚ ካብ ማዕስያ ርሕዕካ ሰናይ እንተደኣ ጌርካ ኣብ ተቕዋ ኣለኻ ማለት እዩ። እሱ ከዓ ብቐንዱ ናይ ኣዱንያ ናይ ኣኼራን ኼር ኩሉ ክመላኣልካ እዩ። እታ ካልእቲ ወስያ እውን ኣልወስያ ብጣዓት ልእሙር እያ ነራ። ውላት ልእሙር እቶም መራሕቲ እስልምና ዝበሃሉ እቶም መራሕቲ እቶም ኣስላም ዝኾኑ መራሕቲ ኩሉ ግዜ ክንምእዘዞም ከም ዘለና ግዴታ እዩ። ካብቲ ትእዛዛቶም ንኸይንወፅእ ሊኣን ላ ስብሓን ወተዓላ የቁል ነቶም ምእመናን እንታይ ኢሎም ኣጢዑ ላሃ ወኣጢዑ ረሱላ ወኡሊ ልኣምሪ ሚንኩም ማለት ንጎይታ ተማእዘዙ ንረሱል ተማእዘዙ ነቶም ካባኻትኩም ከማኻትኩም ሙእምኒን መራሕትኹም ዝኾኑ እውን ተማእዘዝዎም ኢኹም። ምክንያቱ እንተ ደኣ መራሕ ጌርካ ንሃገርን ንዲንን ዘመሓድር እንተ ደኣ ዘይትሰምዑ ኮንካ እንተ ደኣ ዘይትምእዘዙ ኮንካ እቲ ዓዲ እንታይ ይኸውን ማለት እዩ? ዓዲ ፋሕ ብትን ይኸኣትዎ ሰሓቦ ጉተቶ ኣማን የብሉ ኢማን የብሉ ይኸውን ማለት እዩ። ስለዚ እንተ ደኣ ሓደ ኢት ኮንካ ሓድነት ትገብር ትሕይል ትብርትዕ እዚ ጣዓት ውላት ልእሙር ነቶም መራሕቲ ድማ ክጣይዖም ክትምእዘዞም ዝበሃል ዘሎ እንታይ እዩ? እንተ ደኣ ካብ ሽርዒ ዘይወፅ ኮይኑ እንተ ደኣ ግን ሓራም ነገር ግበር ኢሎም ካይ ትገብርን ኢኻ
يقول النبي صلى الله عليه وسلم لا طاعة في معصية الله إنما الطاعة في المعروف. طاعة ولاة الأمور تمرحتي كطايعون كتمززون تلآخين أب معصية زبها بمئزاز يلن طيب أفت معروف أفت فلوت زخوني حلال زخوني مباح زخوني رب زي خلقلو نقر أبو تمززون. ويقول النبي صلى الله عليه وسلم لا طاعة لمخلوق في معصية الخالق نفطر أي تمززوني غا أنت لأ نفطاري تعاسيك خوينا تازب لا زلس كبت إزاز فطاري توصاك أنت لأ خوينا. سلزي إذا حارس زياء أنت أتي مئززا نايتم مرحتي مسمع تزاز نايتم مرحتي مسمع نعم مئزاز بسم انتهي تأساسري مس معروف مستي مقدع الله تأساسري لك خمتي أب كتابنا بسنة نزلهم تدعاد إزو خلو خينهم كعبون تدعاد يوصو تمازلهم تدعا رب زي فتو مس كتاب رب زي قراجو مس قال نبي محمد صلى الله عليه وسلم زقراج ونمو نتقبر انت لازم وخاقن اي تفطعون هذا لأنه مخنياته قدامنا تدينك سلزخونه. طبعا أبزا حديثي زون كافت تتغسل انت دارينا أبزا أمه زي أبزوح في الليات كركبكم مخانو النبي صلى الله عليه وسلم يبلو بزوح زنبر وكآن وحزنبر كواخم بزوح نقرات كرئيو بزوح في الليات كرئيو إلو مو أبزي قدايزين تأيزد اللي النبي صلى الله عليه وسلم حبيرا ما لاتي انت رأى في الليات بزيحو تسبن النات وخزارب أبدينا الإسلام بعلو بإدوان أو زينات وغطول انت رأى جميرو تسبك الساحال انت رأى جميرو حجي انت كم تقبر النبي صلى الله عليه وسلم كم يقرك قد كم تقبلي حبر ما لاتي. قال حديث انت رأى إن النبي صلى الله عليه وسلم يقول ألا إن من قبلكم من أهل الكتاب افترقوا على 72 ملة وإن هذه الملة ستفترق على 73 72 في النار وواحدة في الجنة وهي الجماعة. إلى النبي صلى الله عليه وسلم مالت تيغد ميخوز لبرا أماتات تفلالي ديروك سع سبعا كلتن بزيحهم استخدم لما أزا أماتي دمانك سع سبعا سلستن كتمك أليا ثم سبعا كلتن جهنم يوم تحانتي أطراي جنة أتو صمك أتم جماعة زبالو نتي سنانات الحزم زغط زنبورو حرئت كوينم زغط زغط زنبوري أبي النبي صلى الله عليه وسلم. إذا النبي صلى الله عليه وسلم ونزقص وترخيبه وش تسلمنا بزح في الليات ترخيبه بزح مساحات ترخيبه الشيعة زبهالو إمامية رافضة زبهالو خمس عينة قدرية زبهالو بزح اسمات الزحزون الناتهم كافتي قنوع مقديناي سنة وصيهم الناتهم حدسان ناقبورو كمقد زغطوا وحداتاي نبورون. ስለዚ እዚ ክርከብከም ምዃኑ ነቢ ስ ሰለም ጠቒሶም ነይሮም ላኪን እንታይ ኸዓ ኣትፈውስ እውን ጠቒሶምና ማለት እዮም ካብዚ ፍልልያት እዚ ካብዚ ጥፍኣት እዚ ዘውፅኣና እንታይ እዩ በቲ ክታብ ጎይታና ቀጢልና ክንከይድ ከለና ሱና ነቢና ሙሓመድ ስ ሰለም ሒዝና ክንከይድ ከለና ከምቲ እቶም ኣስሓብ ነቢ ብፆት ነቢና ዝርድኡ ዝነበሩ ከምኡ ተረዲእና ነቲ ክታብን ነቲ ሱናን ክንክተልን ከለና እዚ እቲ ናፃ ዘውፅኣና ካፍተን ናፃ ዝኾና فرقة ويكا أغانتا زيابرنا مالتيو ثم أصحاب النبي خان ثم رسول نبينا محمد صلى الله عليه وسلم ثم قدموا الله سبحانه وتعالى ودي سوامي يقول الله سبحانه وتعالى والسابقون الأولون من المهاجرين والأنصار والذين اتبعوهم بإحسان رضي الله عنهم ورضوا عنه وأعد لهم جنات تجري من تحتها الأنهار خالدين فيها أبدا ذلك الفوز العظيم. ثم قدموا مهاجرين كاب مكان مدينة فلسو ثم مدينة صنيحهم زدقفوا أنصارون كموا أنتم بالهريئهم بسنة إذا سعبوا كلهم قويتا فتيل لهم يو ثم كأن قويتا رديهم اليوم قويتا رديهم لهم ثم كأن قويتا رديهم اليوم الله سبحانه وتعالى ببعينة جناتات الدليل لهم ألوز جناتات زيب تحتيه ببعينة وحزز وحز እሞ ከዓ ንመዋእሉ ንዘለኣለም ዝነብሩሉ ኣዳሊሎም ኣላ ስብሓን ወተዓላ። እዚ ከዓ እቲ ዓብዪ ዓወት ወነቢ صለ ላه ለ ሰለም የቁል ኸይረ እመቲ አልቀርን አለذነ ብዒሱ ፊሁም ቶም ዝበለፁ ካብኡማይ ቶም ኣነ ተለኣኽ ኩሎም ቶም ምስኣይ ዝነበሩ እሶም እዮም ኢሎም እነቢ ስ ሰለም ብድሕሪኦ ከዓ እቶም ብድሕሪኦም ኣስዒቦም ዝመፁ እቶም ብድሕሪኦም ስዒቦም ዝመፁ ኢሎም ክሳዕ ሰለስተ ጠቒሶም ማለት እዩ። ግን ብድሕሪኡ ሰብ እናተበላሸዑ ኮይድከም ምዃኑ ካብ መገዲ ክወፅኹም ምኳኑ ነቢ ስለ ላ ሰለም ጠቂሶም። ላኪን ሱና ኩሉ ግዜ ሱና ናይ መን እዩ? ናይ ነቢና ሙሓመድ ስ ሰለም ምኽታል እዩ ዘሎ።
ኣብ ርእሲኡ ኣብቲ ሱና ናይ ነቢ ሓመድ ስ ሰለም ምኽታል ነቢ ስ ሰለም ሱነት ልኮለፋ ኣራሽዲን ኣብበከር ዑመር ዑማን ዓሊ እዞም ኣርባዕተ ዓበይቲ ኣእማ ዓበይቲ ሰሓባ መራሕቲ እስልምና ዝነበሩ ብድሕሪ ነቢ ሙሓመድ صለ ላه ለ ወሰለም ሱና ናቶም ክንክተል እውን ተኣዚዝና ማለት እዩ። እቲ ሱና ናቶም ጠብዓ ምስቲ ሸርዒ እስልምና ዘይ ገራጮ ዝኾነ ዝገብርዎ ዝነበሩ እሶም ከዓ እነቢ صለ ላه ለ ሰለም ካብቶም ኣህሊ ልጀና ከም ምዃኖም ስለ ዝመስከሩሎም እቲ ኩሉ ዝገብርዎ ዝነበሩ ረቢ ዝፈትዎ ጥራይ እዩ ነይሩ። እሶም ከዓ ነቲ ሓቂ ፈሊጦሞ ሓቂ ሒዞም ክኸዱ ነይሮም። ነቲ መገዶም ድማ ንሕና ብኣስናና ክነኽሶ ከይንፍንዎ እነቢ صለ ላه ለ ወሰለም ኢላበውና ማለት እዩ። ፈዓለይኩም ብሱነቲ ወሱነቱ ልኩለፋء ራሽዲን ልመህዲይን ዕضوا ዓለይሃ ብነዋጅድ ኢሎምና ዕضوا ዓለይሃ ብነዋጅድ ብታ በላሕ ስንኹም ጌርኩም ብኣን ጌርኩም ቀጣቢልኩም ደኣ በስናንኩም ንኸስዎን ኢኹም ኢሎምና ነቢ صለ ላሁ ዓለይሂ ወሰለም። ነዚ ቀጣቢልና ክንሕዝና ኣዘዙና በቲ ኻልእ ሸነኽ ድማ ካብ ምንታይ ጠንቂቖምና ማለት እዩ ካብ ብድዓ ዝበሃል ወእያኩም ወሙሕደታት ልእሙር ፈኢነ ኩለ ሙሕደተት ብድዓ ፈኢነ ኩለ ሙሕደተት ብድዓ ወኩለ ብድዓትን ضላላ። ስለዚ ነቢ ስ ሰለም ካብ ሕደሳ ኣብ ዲን ዘይናቶ ምእታው እዚ ዲን ኢልካ ክትኣምነሉ ኣብ ዲን ዘየለ ባዕልኻ ዘምፀኻ ነገር ኣጅር ኣለዎ ክትብል ኣጅር ዘይብሉ ኣላ ስብሓን ወተዓ ኣጅር ኣለዎ ዘይበለካ እዚ ካብ መንገዲ ምውፃእ ስለ ዝኾነ ነቢ ስለ ላሁ ለ ወሰለም የጠንቅቑን ኣለዉ ማለት እዩ። እዚ ነቲ ዲን ዘበላሹ ነቲ ዲን ዘጥፍእ ከም ምዃኑ ነቢ ስለ ላ ሰለም የጠንቅቑና። የቁል ነቢ ስ ሰለም እነማ ኣህለከ ለذነ ምን ቀብሊኩም ከረቱ መሳኢልህም ወእኽትላፍህም ዓላ ኣንብያእህም እቲ ነቶም ቅድሜኹም ዝነበሩ ብዝያዳ ዘጥፍአ እቲ ዝገብልዎ ዝነበሩ ብዝሒ ሕቶታቶም እዚ ከመይ እዩ ዝኸመይ ናበሩ ዘየድልዮም ዝሓቱ ዝነበሩ እሞ ከዓ ናፍቶም ኣንብያ መፂኦም ነግሆን ምሸትን ንኽሓቱ እዚ ኣብ ምንታይ ኣውዲቕዎም ማለት እዩ ኣብ ጌጋ ኣውዲቕዎም እሞ ከዓ ከምኡ ውን እቲ ብድዓ ንክገብሩ ዘይናቱ እናእተው እዚ ኩሉ መጥፍእ ነይሩ ኮይኑ ማለት እዩ። እዚ ሓዲስ እዚ ከይደምድምናዮ ከለና ክንዝከቦ ፋይዳታት ዝሓዝናዮ እንታይ እዩ? ኣብዚ ሓዲስ እዚ እንታይ ርኢና ማለት እዩ? ኩሉ ግዜ ክትፋኖም ከለኻ ወይ ከተፋኖም ከለኻ ወስያ ክትህብን ከለኻ ፅቡቕ ክኸውን ማለት እዩ። ንወስያ እውን ይፅዋዓካ ኣሎ እዚ ሓዲስ እዚ። እቲ ወስያኻ ድማ ናይ ኣዱንያን ኣኼራን ጥቕሚ ዘማልአ ክኸውን ከሎ እዚ ፅቡቕን ብልፁን ይኸውን ማለት እዩ። በዚ ሓዲስ እዚ ዝረኣናዮ ከምኡ ውን ኣብዚ ሓዲስ እዚ ካብቲ ዝወሰድናዮ ዓበይቲ ፋይዳታት ክብሪ ናይቶም ኩለፋ ራሽዲን ናይቶም ኣርባዕተ ኩለፋ ኣብበከር ረዲ ላሁ ን ዑመር ዑማን ወዓሊ ረዲ ላሁ ዓንሁም ኣጅማዒን እቲ ናቶም ክብሪን ናቶም ቦታን እውን ይግለፀልና ማለት እዩ። ኣብ ርእሲኡ ንካልእሲ ኣገዳስነት በቲ ሱና ነቢ ምጓዓዝን ካብ ቢድዓ ዝበሃል ካብ ሕደሳ ምርሓቕን እውን የርእየና ማለት ነቢ ስ ሰለም ክልተ እዚአን ብጣዕሚ ጠቒሶመን ማለት እዩ። መዓኖ እቲ ሓንቲ እንተ ተጠቒሳ ተኻልአይቲ ኣይተደልን እያ ነራ ላኪን ብዝያዳ ነቢ ስ ሰለም ከብርሁ ዓለይኩም ብሱነት ኢሎም እዚኣ ክልቲያ ራስ ዓለይኩም ብሱነት ክብሉ ከሉ ሱና ሒዝኩም መገዲ ሒዝኩም ክዱ ማለት እዩ። ካልእ ግልፅ ብንፃ ይትቡን እያ ግን ብዝያዳ ነዚ ነገር ንኸረጋግፁ ወእያኩም ሙሕደታት ልእሙር ካብ ሙሕደታት ካብ ሓደሳታት እውን ካብ ብድዓታት እውን ተጠንቀቑ ኢሎምና ማለት እዩ። ስለዚ እንታይ ዝርእየና ኣብዚ ብድዓ ዓብዪ መጠንቀቕት ኣሎ ማለት እዩ። ንሱና ሒዝካ ምኻድ እውን ዓብዪ ትእዛዝን ምኽርን ኣሎ። ካብቲ ፋኢዳታት ዝመወስዶ እውን ከምቲ ነቢ ስ ሰለም ኣብዚ ሓዲስ ዝጠቐስዎ ብፍልያት ክርከብኩም ምዃኑ ብዛኦማ ዚኣ ገና ከይተረኽቦ ከሎ ዝተነበይዎ ክውን ኮይኑ ረኺብናዮ እቲ ታሪክ ንገዛ ርእሱ እውን ነዚ ነገር እዚ ኣረጋጊፁ ማለት እዩ። እቲ ናይ ነቢ ሙሓመድ ስለ ላ ሰለም ነቢይነት እውን ብዝያዳ በዚ ሓዲስ እዚ ተረጋጊፁና። ኣቁሉ ቀውሊ ሃذ ወኣስአል ላ ስብሓን ወተላ ኣን የንፋዕና ብማ ሰሚዕና ወኣን ዩዓሊመና ማ የንፋዑና ወኣን የጅዓልሁ ሕጀተ ለና ላ ዓለይና። ደርስና ናይ እዚ ሓዲስ እዚ በዚ ድምደም ክሳብ ኣብ ዝመፅ ዘሎ ደርሲ ንራኸብ ብድሓንኩኑ ወሰላሙ ዓለይኩም ወረሕመة الله وበረካቱه።